ሃሌሉያ። ከመይ ኣለኹም? ኣባሪጋኒ። ደሓን ዲኹም? ዋው፣ ደስ ዘብል ኣምላኽ ይመስገን። ኣብ ጥቓ ሰማይ ኢኹም ዘለኹም። ጥቓ ሄቨን ማለት ኣምላኽ ይመስገን። ኤሌክትሪክ ምስ ጠፍአስ ሓደ ሓሳብ መፂኡኒ። በዓል ጳውሎስ ከመይ ገይሮም ሰብኩ ነይሮም ነሽሓት ሰባት? እግዚኣብሔር ይመስገን። እግዚኣብሔር ከሎ ኩሉ ኣሎ። ኣሜን። ህላውነት ጥራይ ዘድሊ፣ ሙዚቃ የድሊ፣ መብራህቲ የድሊ፣ ወላ ሓንቲ ህላውነት ናይ ኣምላኽ ጥራይ ዘድሊ። የሱስ ክርስቶስ ጎይታ እዩ። ካበይ ከም ዝመጻእኩ ክነግረኩም ዶ? ከምኡ እዩ። ኣነ እኮ ፓርት ኦፍ ዲስ ቸርች ኢለ ዝሓስባ ነብሰይ። ካብ ኣሜሪካ እየ መፂአ፣ ኣብ ቶልሳ ኦክላሆማ፣ ዌር ጎድ ሊቭስ። ኣምላኽ ኣብ ቶልሳ እዩ ዝነብር። የሱስ ክርስቶስ ጎይታ እዩ። ንስኹም ባዕልኹም በሉ፣ ኣምላኽ ኣብ ዝነብር ተኾይኑ እንድዒ። ኣብ ዘለኾ ቦታ ግን ኣምላኽ ይመስገን፣ ኣምላኽ ዝሰርሓሉ ቦታ እዩ። ብፍላይ ናይ መጽሓፍ ቅዱስ ኣቦታትና ኩሎም እቶም ተሓድሶ ደምጽኡ ኣብ ዓለምና፣ በዓል ኦራል ሮበርት ኩሎም፣ በዓል ኬነት ሃጊን፣ በዓል ኦስሞንድ ኩሎም ኣብኦም ዘሎ ኣምላኽ ይመስገን። ግን ልዕሊ ኩሉ ኣብዚ ኸ ኣምላኽ ይመስገን። እግዚኣብሔር ከም ዝባርኸኩም ናይ ብሓቂ ኣሕዋተይ ኩሉ ግዜ ክትሓስቡ ኣለኩም። ከም ዝበለ ኣምልኾ ሪአ ኣይፈልጥን፣ ናይ ብሓቂ እብለኩም ዘለኹ። I'm telling the truth። ኣብዚ ቦታ እዚ እግዚኣብሔር ኣሎ። ኣብዚ ቦታ እዚ እግዚኣብሔር ኣሎ። ናይ እግዚኣብሔር ህላውነት ኣሎ። እሱ ኢኻ ዘድሊ ኣምላኽ ይመስገን። ኣሜሪካ ምኻድ የድሊ፣ ገድሊ ክትከዱ ኢኹም። ኣነ ስለ ዘለኹ፣ ኣብኡ ስለ ዘለኹ ከም ዝብለኩም ዘለኹ ክትከዱ ኢኹም። በቲ እግዚኣብሔር ዝመደቦ ግን ልዕሊ ኩሉ ኣብ ቦታ ኣምላኽ፣ ኣብቲ ናይ እግዚኣብሔር ህላውነት ክትነብር ሰናይ። ኣምላኽ ይመስገን። ኣምላኽ ይመስገን። ብጣዕሚ እየ ዘፍቅረኩም። ንፓስተር ከኣ ጎይታ ይባርኮ፣ ንኩልኩም ሽማግለታት ነዚ ዕድል ዝሃብኩምኒ። ናይ ብሓቂ ጸጋ ሓውካ ተረዲኡካ ክትካፈል ማለት ሰናይ። ኣምላኽ ይመስገንና። Thanks for your being obedience። መልእኽቲ ኣለኒ። ኣምላኽ ይመስገን። እግዚኣብሔር ብዕላማ እዩ ናብ ናይሮቢ ኬንያ ኣምፂኡና። ኣምላኽ ይመስገን። ኦፍ ኮርስ መምፅኤ ንክሰብኽ ዘይመፃኹ፣ መምፅኤ ንቫኬሽን እዩ። እግዚኣብሔር ግን ኣምላኽ ይመስገን ቫኬሽን ጥራይ ዘይኮነስ ዕላማ ኣለካ። ኣምላኽ የሱስ ክርስቶስ ጎይታ እዩ። እናዓት ሜሮን ሓወይ ምስ ደወለለይሲ ሓሲም ነይረ፣ ጎይታ እንታይ ክብሎም ደልዮም? ኣብ ውሽጠይ ብዙሕ ኣሎ። ኣብታ ዝግልገላ ቤተክርስትያን፣ ኣብታ ተገልገለ ቤተክርስትያን ብዙሕ ቃል ኣምላኽ ይንገር እዩ። ብዙሕ ኣለና፣ ኣምላኽ ይመስገን። ግን እንታይ ክብሎም እስኪ እግዚኣብሔር ናይ ግዜኡ ዝኾነ ቃል ተለካ ኢለ ኣምላኽ ይመስገን። እግዚኣብሔር ሎማዓንቲ ኣሕዋተይ ዕላማ ኣለዎ። ምስ ነፍሲ ወከፍና እግዚኣብሔር ሎሚ ከይተራኸበ ስቕ ኣይብልን። ኣምላኽ ይመስገን። I do believe እግዚኣብሔር ሎማዓንቲ ልቢ ነፍሲ ወከፍ ክኹሕኩሕ እዩ። ልቢ ነፍሲ ወከፍ ክዛረብ እዩ። ተዛሪቡ ጥራይ ዘይኮነ ኸዓ ካብቲ ዘለኹሞ ቦታ ከውፃኩም እዩ። ኣምላኽ ይመስገን። ከምኡ ዝምሽቶ ናይ እግዚኣብሔር ቃል እግዚኣብሔር ተዛሪቡ መን እዩ? መን እዩ ዘይፈርሕ ኢሉ ኣምላኽ ይመስገን። ነገራት ኩሉ ክፈርሑ እዮም። ሃሌሉያ። ዘፍርሕ ተሎ ክፈርሕ ኢሎም ማለት የሱስ ጎይታ እዩ። እና ምስ ጸለኹ ጎይታ ሓደ ቃል ሂቡኒ ኣምላኽ ይመስገን። Be faithful ዝብል ቃል። እሙናት ኩኑ ኣምላኽ ይመስገን። እሙን ክትኮኑ። ንእግዚኣብሔር እሙን ክትኮኑ ኣምላኽ ይመስገን። ኣብ ገዛኻ እሙን፣ ኣብ ስራሕካ እሙን፣ ኣብ ትምህርትኻ እሙን፣ ኣብ ዝኾነ ቦታ እሙን ክትኮኑ ኣምላኽ ይመስገን። እሙናት ዶ ንኹን? ኣብ ትኸዶ ዘበለ ኩሉ እሙን። ናይ እግዚኣብሔር ቃል እንታይ ኢሉ? ምሳሌ 20 ፍቕዲ 6፣ ብዛዕባ ርሕራሔኦም ዘውርዩ ብዙሓት እዮም፣ ንእሙን ሰብ ግና መን ይረኽቦ? ኣሕዋተይ፣ ሰብ ዝምዘን በቲ ዝብሎ ኣይኮነን፣ በቲ ዝሰብኮ ኣይኮነን፣ በቲ ፕሮሚስ ዝኣትዎ ኣይኮነን፣ በቲ እንታይ ዝነብሮ እዩ። ኣምላኽ ይመስገን። ኣባኻትኩም እሙንነት ክርኢ ኣብ ህይወትኩም ይኽእል እየ። ብቓልኩም ጥራይ ኣይኮነን፣ ብህይወትኩም። ኣምላኽ ይመስገን። የሱስ ጎይታ እዩ። ናይ እግዚኣብሔር እሙናት ክንከውን ይደልየና ኣሎ። ስለዚ እስኪ ንእግዚኣብሔር ክንጽሊ ንኣምላኽ ይመስገን። ሃሌሉያ። እስኪ ሎማዓንቲ ኣሕዋተይ ሓንቲ ቃል ጥራይ ተዛረቡ ንበሎ ኣምላኽ ይመስገን። እግዚኣብሔር ሓንቲ ቃል ክዛረብ ንነገራተይ ተዛረቡ እስኪ በሎ። ሃሌሉያ። ኦ ኢየሱስ፣ ኢየሱስ በዓል ናዝሬት፣ ኢየሱስ ሃሌሉያ። ኣሕድና ማሕድን ሸከራ ሞሸከሞ የሕድና ማሕድና። እግዚኣብሔር ንጽሊ ኣለና። ዘለኹ ዘለኹ ዝበልካ እግዚኣብሔር ሎሙን ኣለኻ። ሎሙን ኣይተለወጥካን እግዚኣብሔር፣ ሎሙን ኣብ ዘበንና ኣለኻ። እግዚኣብሔር ንጽሊ ኣለኹ። ሎማዓንቲ እዚ ቦታ እዚ ሽሎ ክኸውን እጽሊ ኣለኹ። ሎማዓንቲ እዚ ቦታ እዚ እግዚኣብሔር ኣምላኸይ፣ ሃሌሉያ፣ ቃልካ ዝግለጸሉ ቦታ ክኸውን ብሽም የሱስ እጽሊ ኣለኹ። እግዚኣብሔር ከምቲ ኣብ ሰማይ ፍቓድካ ኩሉ ጽቡቕ ዝኾነ፣ ሎሚ እውን እግዚኣብሔር ኣምላኽ ጽቡቕ ዝኾነ ፍቓድካ ኣብዚ ቦታ እዚ ክግለጽ ብሽም የሱስ እጽሊ ኣለኹ። እንሆ እግዚኣብሔር ኣምላኸይ፣ ሃሌሉያ፣ ንልባ ክትሓባብላ ዝበልካ ጎይታ፣ ሎማዓንቲ ልቢ ነፍሲ ወከፍ ክትሓባብል ብሽም የሱስ እጽሊ ኣለኹ። እግዚኣብሔር እሙናት ክንከውን፣ እግዚኣብሔር ክሳብ ገጽካ ንርኢ፣ ክሳብ ተስፋና ተፈጺሙ ንርኢ፣ እግዚኣብሔር እሙናት ክንከውን ንስኻ ክትድግፈና ብሽም የሱስ እጽሊ ኣለኹ። እግዚኣብሔር ግዜና ኩሉ ንስኻ ሕለፎ። በኢየሱስ ክርስቶስ ሽምና ስልጣን። ኣሜን። ሃሌሉያ። የሱስ ክርስቶስ ጎይታ እዩ። እሙን ምዃን። እስኪ ነቲ ጥቓኹም ዘሎ እሙን ኩን በሎ፣ ኣምላኽ ይመስገን። ሃሌሉያ። ወላ ሓንቲ እሙን ተኾይንኩም እሙን ኣምላኽ። የሱስ ክርስቶስ ጎይታ እዩ። ዘይእሙናት ኣይኮንኩም ዝብለኩም ዘለኹ። ዘይእሙናት ኣይኮንኩም። እሙናት ኢኹም፣ ኣምላኽ ይመስገን። እግዚኣብሔር ግን እንታይ ኣጸቢቕኩም ክትእመኖ ይደሊ ኣሎ። ሃሌሉያ። እግዚኣብሔር በገልግሎትኩም ክትእመኖ። ፓስተር ጥራይ ኣይኮነን እሙን ክኸውን። ኤልደርስ ጥራይ ኣይኮነን እሙናት ክኾኑ። ዘመርቲ ጥራይ ኣይኮነን እሙናት ክኾኑ። እቶም ብጸሎት ዝመርሑ ጥራይ ኣይኮኑን እሙናት ክኾኑ። ነፍሲ ወከፍ ኣማኒ እግዚኣብሔር እንታይ ይጽበዩ? እሙን ክኸውን። ኣምላኽ ይመስገን። እሙናት። እሙን ሰብ። እሙን ሰብሲ መን ይረኽቦ ኢሉ ኣምላኽ ይመስገን። መን ይረኽቦ? እግዚኣብሔር እሙናት እዩ ዝደሊ። ኣብ ዘበን ብምሉእ፣ ብምሉእ እታ መጽሓፍ ቅዱስ ኣንቢብና ካብ ዘፍጥረት ክሳብ ራእይ እግዚኣብሔር ብመን እዩ ሰሪሑ? ብእሙናት ሰባት። ኳሊፊኬሽን ናይ እግዚኣብሔር እሙንነት እዩ ኣሕዋተይ። ኳሊፊኬሽን ናይ እግዚኣብሔር እንታይ እዩ? እሙንነት እዩ። ትምህርቲ ኣይኮነን። ኦፍ ኮርስ ትምህርቲ ጽቡቕ፣ ተማሃሩ፣ ኣምላኽ ይመስገን። ኣነ ትምህርቲ ፈትየ እየ። ግን ናይ እግዚኣብሔር ኳሊፊኬሽን እንታይ እዩ? እንታይ ኣለካ ኢለካ? Are you faithful? ኣብቲ ንእሽተይ ዝተኣመነ እንታይ ኢልና እግዚኣብሔር ቃል? ኣብቲ ዓቢ፣ ካብታ ንእሽተይ ክሳብታ ዝዓበየት ነገር ንገብራ፣ ብፍላይ ኣሕዋተይ ከም ኣመንቲ፣ ኣመንቲ እኮ ስምና እኮ እሙናት ማለት እዩ። ምሽ? እሙናት ኮይና እግዚኣብሔር ጸብለል ከብለና ኣምላኽ ይመስገን። ሃሌሉያ። የሱስ ክርስቶስ ጎይታ እዩ። እግዚኣብሔር እንታይ ልዕል ከብለካ እዩ። ሰባት ከይርእይዎ ይኽእሉ እዮም። ኣገልጋሊ ከይርእዮ ይኽእል እዩ። ኣሕዋትኩም ከይርእይዎ ይኽእሉ እዮም። እግዚኣብሔር ግን ኣብ ላዕሊ ብሰማይ ኮይኑ ይቃወም ኣሎ፣ ይርኢ። ኣምላኽ ይመስገን። እግዚኣብሔር ግን ይጥምት እዩ። ሃሌሉያ። ደን ግዚኡ ምስ ሓለፈ የደንቐካ። ኣምላኽ ይመስገን። ሃሌሉያ። ናይ ዳዊት ታሪኽ እንተ ደኣ ርኢና፣ ኣብ ዘበኑ ብምሉእ ዳዊት ፍቓድ ኣምላኽ ኣስሚሩ ሓለፈ ይብል። ኣምላኽ ይመስገን። ዳዊት ግን ሓደ እቲ ደስ ዘብል ናቱ ካራክተር ኩሉ ግዜ እሙን ነይሩ። ኣምላኽ ይመስገን። እሙን ነይሩ። ወዲ 17 ዓመት ከሎ እሙን ነይሩ። ዮሴፍ ወዲ 17 ዓመት ከሎ እሙን ነይሩ። ብምንታይ ትኾን ትፈልጦ መሲልኩም? ጓሶት ነይሩ። በቃ ነቦኦም፣ ነዲኦም፣ ንስድርኦም የገልግሉ ነይሮም። እግዚኣብሔር ከዓ ሓደ መዓልቲ እንታይ እቲ እሙንነቶም ሪኢኹም ጸዊዕዎም። ኣምላኽ ይመስገን። ሃሌሉያ። እስኪ ኣብ ቀዳማይ ሳሙኤል ፍቕዲ 16 18 ዘሎ፣ እንሆ ሽዑ ኢሉ ሓደ ካብቶም ኣጉባዝ ወዲ እሰይ በዓል ቤትልሄም ኢሉ፣ እግዚኣብሔር ከኣ ምስኡ ኢሉ መለሰ። እግዚኣብሔር ምስ መን ነይሩ? ምስ ሳሙኤል፣ ምስ ዳዊት። ኣምላኽ ይመስገን። እግዚኣብሔር ምስ መን ነይሩ? ምስ ዳዊት። ፍቕዲ 16 መን ከም በለ ይኽእል? ፍቕዲ 16። ሽዑ ሳኦል ንእሰይ፣ "እቲ ምስ ኣባጊዕ ዘሎ ወድኻ ዳዊት ስደደለይ" ኢሉ ልኡኻት ሰደደሉ። ሽዑ ሳኦል ንእሰይ፣ "እቲ ምስ ኣባጊዕ ዘሎ ወድኻ ዳዊት ስደደለይ" ኢሉ ልኡኻት ሰደደሉ። ካብ ላዕሊ ተኣሚንኩም፣ ብፍላይ ካብ ፍቕዲ 17፣ ሳኦል ድማ ንገላውኡ እምበር ጽቡቕ ዝወቅዕ ሰብ ረኣዩለይ እሞ ናባይ ኣምጽኡለይ በሎም። ሽዑ ሓደ ካብቶም ኣጉባዝ፣ "እንሆ ወዲ እሰይ በዓል ቤትልሄም ፈላጢ ወቓዒ ርእየ ኣለኹ። ንሱ ብርቱዕ ጅግና ተወጋኢ ሰብኣይ፣ መስተውዓል ዘረባ፣ መልክዐኛ ሰብኣይ፣ እግዚኣብሔር ከኣ ምስኡ" ኢሉ መለሰ። ምስቶም ቅኑዓት፣ ምስቶም እሙናት እግዚኣብሔር እንታይ? ምስኦም እዩ። ኣምላኽ ይመስገን። ዳዊት ነብኡ ብእምነት እዩ ኮይኑ። ዳዊት ነብኡ እንታይ? ዝእዘዝ ዝነበረ ሰብ እዩ። ሓደ መዓልቲ ኣብ ቤት ንጉስ ክኣቱ ኢሉ ሓሲቡ ኣይፈልጥን ዳዊት። ሓደ መዓልቲ እንታይ ንጉስ ከኽብሮ በፍጹም ኣይሓሰበን። ግን የገልግል ነይሩ ኣሕዋተይ። ክነገልግል ከለና ኣምላኽ ይመስገን ኣሕዋተይ፣ ናይ ብሓቂ ንእግዚኣብሔር ኢልና እንተ ደኣ ኣገልጊልና እግዚኣብሔር ኣገልግሎትና ክባርኽ እዩ። ሓደ መዓልቲ ኸኣ እንታይ ከኽብረና እዩ፣ ልዕል ከብለና እዩ። የሱስ ክርስቶስ ጎይታ እዩ። ዳዊት በቃ ካብ ልቡ እዩ የገልግል ነይሩ። እሙን ኮይኑ ነብኡ የገልግል ነይሩ። ሓደ መዓልቲ ግን ኣምላኽ ይመስገን ግዜ ኣምላኽ ምስ በጽሐ ሳሙኤል ከይዱ ምሽ ክቐብኦ ደቂ ኩሎም ኣምጺኦም ሽዑ ንእሰይ መጀመርያ ዘምጽኦ ንመን እዩ? ኣቢናዳብ መጺኡ። ኣቢናዳብ እንታይ በልና እግዚኣብሔር ቃል ምልኩዕ ብጣዕሚ ጉልቡት ከምዚ ኸማይ የሱስ ክርስቶስ ጎይታ እዩ። ደን ሳሙኤል ኦልሞስት ዘይቲ ከፍስ ኖ ኖ ኖ ጽናሕ ሕለፍ ጥራይ ኢሉ ኣምላኽ ይመስገን። ሃሌሉያ። ሕለፍ ጥራይ ሕለፍ። ደን መን መጺኡ? መን መጺኡ? መጀመርያ ኤልያብ፣ ኣቢናዳብ፣ እንደና መወዳእታ ሳማ መጺኡ። ሳማ ኸኣ ኖ ኖ ኖ ኖ እዚ ኢሎ ኖ ሕለፍ ኢሎ እግዚኣብሔር። እዚኦም ናይ ሸውዓተ ደቅኻ ኢልዎ። የሳቶም ኢሉ። ደሓር ግን ካልእ የብልካን? ዳዊት ዝበሃል ባ ዝተረስዐ ሰብ ቆልዓ እኮ ረሲዓ። ኣምላኽ ግን እንታይ ኢሉ? ናይ እግዚኣብሔር ቃል ሰብ ደገ ርእዩ ምሽ ኢሉ፣ እግዚኣብሔር ግና ውሽጢ ዝርዳእ። ውሽጢ ዝርዳእ እግዚኣብሔር። ሰባት ወላ ዘይርእይዎ ኣገልግሎት ኣገልግሉ ኣሕዋተይ ይብለኩም ኣለኹ። ሰባት ዘይርእይዎ፣ ፓስተር ዘይርእዮ፣ ኣገልገልቲ ዘይርእይዎ እግዚኣብሔር ከኽብረኩም እዩ። I'm telling you። ኣብኡ ጥራይ እሙናት ኩኑ። ኣምላኽ ይመስገን። መድረኽ ወፂኻ ምስባኽ ጥራይ ኣይኮነን። ብዙሕ ነገር ዝግበር ኣሎ ኣብ ቤት ኣምላኽ። ብዙሕ ነገር ዝግበር ኣሎ፣ ካብቲ ዝነኣሸ ክሳብ ዝዓበየ ብዙሕ ነገር። እንተ ደኣ ኣብኡ እሙናት ኮንኩም እግዚኣብሔር ልዕል ከብለኩም እዩ። ኣምላኽ የሱስ ክርስቶስ ጎይታ እዩ። ዮሴፍ ከኣ ከምኡ እዩ ነይሩ። ሓደ መዓልቲ ልክዕ ኣብ ዓድናስ እንተ ደኣ ጓሳ ኮንካስ እንታይ ዝበሃል? ፋራ፣ ምሽ? ኣይኮነን፣ ብፍላይ እዘን ኣሕዋትና፣ ኣያ ፋራ እንዲ ገዛ። ናይ ብሓቂ እግዚኣብሔር ፋራ ይስራሕ። የሱስ ክርስቶስ ጎይታ እዩ። ኣብ ቤት ኣምላኽ ፋራታት ተዘይኮንኩም እግዚኣብሔር እንታይ እብለኩም ኣለኹ። ደቂ ሹቕ፣ ደቂ ሹቕ መሃይትን ኣምላኽ ይመስገን። ኣብ ቤት ኣምላኽ ፋራ ምዃን ጽቡቕ፣ ንጉሳይ ጽቡቕ፣ ትሕት ምባል ጽቡቕ እዩ። ኣምላኽ ይመስገን። ዮሴፍ እውን እንታይ ናብ ኣሕዋቱ ተላኢኹ ከይዱ። መጀመርያ ምስ ረኣይዎ ኣሕዋቱ እንታይ ኢሎም? እቲ ሓላሚ ምሽ ኢሎም። እቲ ሓላሚ መጺኡ እሞ ሕልሙ እንታይ ምዃኑ ክንርእስ ነቕተሎ እዮም ተባሂሎም። እግዚኣብሔር ይመስገን። እንተ ደኣ እሙን ኮይኑ ሰብ ግን ሕልሙ ይፍጸም። የሱስ ክርስቶስ ጎይታ እዩ። እሙን ሰብ ሕልሙ ይፍጸም። ሃሌሉያ። እሙን ሰብ ዝደልዮ ይበጽሕ እዩ። እሙን ሰብ እንታይ ኩሉ ዝሓሰቦ እንታይ ይፍጸመሉ እዩ። ኣምላኽ ይመስገን። እግዚኣብሔር እሙንነትካ ጥራይ ዝርኢ። እግዚኣብሔር እንተ ደኣ እምንቲ ኮንኪ፣ ሃሌሉያ፣ ሕቶ ክምልሶ እዩ። እግዚኣብሔር እሙን እንተ ደኣ ኮንካ፣ ነገርካ ኩሉ ክምልሶ እዩ። ሕልምኻ ኩሉ እንታይ ክፍጸም እዩ። ኣምላኽ ይመስገን። ናይ ዮሴፍ ሕልሚ እኮ ተፈጺሙ እዩ። እዚ ሓላሚ እሺ ደሞ ተፈጺሙ እኮ እዩ። ተፈጺሙስ ሰጊዶምስ ንበረኸት ኮይኖም። የሱስ ክርስቶስ ጎይታ እዩ። ምሳይ ዘለኹም? ሃሌሉያ። ንእሙን ሰብ ስምዒ እንታይ ኢልና እግዚኣብሔር ቃል? መን ይረኽቦ? ንእሙን ሰብ መን ይረኽቦ? ኣብ ቃል ኣምላኽ፣ ኣብ ብፍላይ ኣብ ሉቃስ 1 ፍቕዲ 5 ዘሎ ናይ ክልተ ሰብ ታሪኽ እዩ ዝዛረብ። ናይ እግዚኣብሔር ቃል እንታይ ኢሉ? ዘይተፈጸመ ተስፋ ኢሉ ንልቢ ኣይድብል እዩ። ኣሕዋተይ፣ ኣምላኽ ፈልጥ ውሽጥና፣ ግን ዘይተፈጸመ ተስፋ ንልቢ የማኽኖ እዩ። እግዚኣብሔር ይርዳእ ኣሕዋተይ። ሓደ ሓደ ግዜ ክምስከልኩም እየ ድሕሪ እቲ ቃል ምንባበይ። ዝሓለፍኮ እየ ዝነግረኩም ዘለኹ፣ ዝሓለፍኮ እየ ዝምስክር ዘለኹ። ኣምላኽ ይመስገን። ሓቀኛ ምስክርነት ከ እንታይ ኢሉ? ንነፍሳት ኣምሹር ከም ትህነጹ። ኣብ ሉቃስ 1 እንተ ደኣ ኣንቢብኩሞ ክልተ ሰባት ነይሮም። ብጣዕሚ ናይ ኣምላኽ ሰባት፣ ደቂ ነቢያት፣ ካብ ወገን ካህናት ዝነበሩ ሰባት፣ ክልቲኦም ሰብኣይን ሰበይትን። ካብ ወገን ኣሮን መን ነይራ? ኤልሳቤጥ። ሓደ ኸዓ ዘካርያስ። ዘካርያስ እንታይ ማለት እዩ? ኣምላኽ ይዝክር ማለት እዩ። ኤልሳቤጥ ከ ማሕላ ኣምላኽ ማለት እዩ። ስለዚ እግዚኣብሔር ማሕልኡ ዝዝክር ማለት እዩ። ኣብዚ ፋሚሊ ዘትያ ከሎ ኣምላኽ ተስፍኡ ዝዝክር ማለት እዩ። ግን ሓደ ሕቶ ነይርዎ፣ ዘይተፈጸመ ነገር። ብዙሕ ግዜ ዝጸለይሉ፣ ብዙሕ ግዜ ዝበኸይሉ። እግዚኣብሔር የሕልፈካ እዩ ሓደ ሓደ ግዜ። እምነትካ መታን ክርኢ ይፍትሸካ እዩ። ፈተና ዘይትፈቱ ተኾንኩም፣ I'm telling the truth፣ ፈተና ጽቡቕ እዩ። Of course፣ ናይ ዘበንና ትምህርቲ ፈተና ማለት ሓጢኣት እዩ። ፈተና ማለት በቃ መርገም እዩ። ፈተና ግን ኮልዑ እዩ ዘውጻካ። የሱስ ክርስቶስ ጎይታ እዩ። ወርቂ ቅድሚ ምዃኑ ኣብ ሓዊ እዩ ዝኣቱ። ሽዑ ተኾሊዑ ዝወጽእ ኣምላኽ ይመስገን። ፈተና ናብ ኣምላኽ የቕርበካ እዩ። ንገሊኡ ኸዓ ካብ ኣምላኽ እንታይ የርሕቖ። እዞም ሰባት እዚኣቶም ንብዙሕ ዓመታት ዝጸለይዎ ጸሎት ኣይተመለሰን ነይሩ። እቲ ዘሐጉስ ግን ሕቶኦም ስለ ዘይተመለሰ፣ ጉዳዮም ስለ ዘይተመለሰ፣ ጉዳዮም ስለ ዝተረስዐ፣ ሓንቲ መዓልቲ ካብ ቤት ኣምላኽ ምግልጋል፣ ሓንቲ መዓልቲ ካብ ወገን ካብቲ ካህናት ዝገብርዎ ዓዲ ውዒሎም ኣይፈልጡን። ኩሉ ግዜ ኣምላኽ ይመስገን ኣብ ቤት መቕደስ፣ ኩሉ ግዜ እንታይ ኣብ ቤት ኣምላኽ፣ ኩሉ ግዜ ዕጣን ይዓጥኑ ነይሮም ኣምላኽ። የሱስ ክርስቶስ ጎይታ እዩ። ወላ ምስ ሕቶ ክሃሉ ጸሊ ኣምላኽ ይመስገን። ወላ ምስ ሕቶ ክሃሉ ጸሊ። እግዚኣብሔር ከዓ ሓደ መዓልቲ ክምልሶ እዩ። እምነትኪ ይርኢ ኣሎ እግዚኣብሔር። ጉዳይኪ ይርኢ ኣሎ እግዚኣብሔር። ሕቶኻ ይርኢ ኣሎ እግዚኣብሔር። All of a sudden ዕጫ ምስ በጽሖ እዩ ኣምላኽ ይመስገን። ዘካርያስ ክዓጥን ምስ ጀመረ ዘደንቕ ነገር ኮይኑ ሰንቢዱ ዘካርያስ። ኣሕዋተይ፣ ናይ እግዚኣብሔር ነገር ይሰንብድ እዩ። ኣሜን። እግዚኣብሔር ክበጽሓካ ከሎ ትስንብድ ኢኻ። እግዚኣብሔር ሕቶኻ ክምልስ ከሎ ትስንብድ ኢኻ። All of a sudden ኣምላኽ ይመስገን። Maybe ኣሪጉ ነይሩ ክኸውን ይኽእል እዩ። ክንደይ ዓመታት ተጸቢዩ። All of a sudden ሰንቢዱ። ካህን ከሎ ሰንቢዱ። መልኣኽ ኢኻ ክትሕጎስ ኣለካ፣ ኣምላኽ ይመስገን። መልኣኽ ተዝመጽእ ኣብዚ ኣይምተሓጎስኩምን? ናይ ኣምላኽ ግን የፍርሕ እዩ። ኣምላኽ ይመስገን። ሃሌሉያ። ገለና ገለ ወደቕና፣ ገለና ገለ ወደቕና። ኣብ ህላውነት ኣምላኽ ኩሉ ግዜ ክትርከብ ከለኻ ሓደ ሓደ ግዜ ትነብዕ ኢኻ። And I just cry። የፍርሓኒ እግዚኣብሔር ሓደ ሓደ ግዜ። Reverence, not ከምዚ ቀደም ሓጢኣት ጌርካ ስኳሕ ዘብለካ እግዚኣብሔር ኣይኮን፣ ግን reverence ኣምላኽ ይመስገን። ፍርሓትሲ ካብ ፍቕሪ ተላዕለ፣ በቃ ከም ዝነብዑ ክትፈርሑ እዩ። ዘካርያስ ፈሪሑ። ደንቲ መልኣኽ እንታይ ኢልዎ? እንታይ ኢልዎ መልኣኽ? ዘካርያስ ኢልዎ፣ ኣይትፍራሕ፣ ንብዙሕ ግዜ ዝጸለኻዮ ጸሎት ንሱ ሒዘ ይመጽእ፣ መልሱ ሒዘ ይመጽእ ዘለኹ ኣምላኽ ይመስገን። ክምልስ እየ መጽእ ኢልዎ። እሙንነትካ ርእየስ ንዑ ክምለስ መጽእ። ኩሉ እቲ ዝሓለፍካዮ ርእየስ ንዑ ክምልስ እየ መጽእ። ኣሕዋተይ፣ ሎማዓንቲ እግዚኣብሔር ነገርኩም ይርኢ ኣሎ። እግዚኣብሔር ጉዳይኩም ይርኢ ኣሎ። ንዑ ክምልስ ኢኻ ኣምላኽ ይመስገን። But be faithful። ሎማዓንቲ ሕቶና ይመለስ። ሎማ ክምለስ። እግዚኣብሔር ዘይሪኦ ነገር የለን። እግዚኣብሔር ዘይገብሮ ነገር የለን። ኣምላኽ ይኽእል እዩ። ኣምላኽ ኤልሻዳይ። እንታይ ኢሉ? እቲ መልኣኽ ኣብ ፍቕዲ 13፣ እቲ መልኣኽ ድማ በሎ፣ ዘካርያስ ጸሎትካ ተሰሚዑልካ እዩ እሞ ኣይትፍራህ። ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙ እውን ዮሃንስ ክትሰምዮ ኢኻ። ዮሃንስ ማለት ጽቡቕ ጸጋ ማለት ኣምላኽ ይመስገን። እቲ ንብዙሕ ግዜ ዝጸለኻዮ ጸሎት ኖርማል ኣይኮነን ማለት እዩ። ኣምላኽ ይመስገን፣ የሱስ ክርስቶስ ጎይታ እዩ። ኣሕዋተይ፣ ብጸሎት ትረኽቦ ነገር ኖርማል ኣይኮነን። ብዙሕ ግዜ ዝተጸበኹሞ ነገር ክህሉ ይኽእል እዩ። ምስ ዝመጽእ ግን ክትሕጎሱ ኢኹም። ኣምላኽ ይመስገን። ብዙሕ ነገር ሃረር ዝበልኩሞ፣ ንብዙሕ ግዜ ዝሓለፍኩም ቀሊል ኣይኮነን። ከምኡ እዩ ቃል ኣምላኽ ምሽ ዘይተፈጸመ ተስፋሲ ንልቢ የማህምኖ። ተስፋ የቆርጽ፣ ሓደ ሓደ ተስፋ ትቆርጽ ኢኻ። ኣነ ተስፋ ዝቆርጸሉ ግዜ ነይሩ። ተሓለልኩሉ ግዜ ነይሩ። ጎይታ ንምንታይ እዚ ዝኾነ? ሰባት ጽቡቖም ክርኢ ናይ ውላድ ነገር ቀሊል ኣይኮነን፣ ምሽ? ናይ ብሓቂ ዝሓለፍኩ ዝዛረበኩም ዘለኹ። ትጽልምስ ኣሕዋት እንደ ውላድ ይወሃባ። ኢድካ ምድሪ ከጸለኻ ምስ ንዓ ቆልዓ ሒዞም መጹ። What's my ናተይ ከ? ኣብ መጽሓፍ ቅዱስ እንታይ ይብል? 78 ዓመት ኣብታ ጽብቕቲ ትበሃል ቤት መቕደስ ሓደ ስንኩል ነይሩ፣ ምሽ? ጽብቕቲ ትበሃል ነይሩ፣ ግን ኣብ ደገ እዩ ነይሩ። ናይ ሰባት ጽቡቕ ጥራይ ትርኢ፣ ናትካ ግን ዘይትርኢ። ንዓኻ ጽቡቕ ማለት በቃ ከምዚ ዝተነፍገካ። ናይ ሰባት ጽቡቕ ትርኢ፣ ናትካ ግን ዘይትርኢ። ሓደ መዓልቲ ግን የሱስ ክርስቶስ ሓሊፉ፣ ኣምላኽ ይመስገን። ክትሓዊ ዘደሊ ኣለዎ። ከመይ ገይረ ክሓዊ? ሰባት ዘለዎም ሰባት ነዚ ነቲ ቀላይ፣ የሱስ ክርስቶስ ጎይታ እዩ። ነቲ ቀላይ መጀመርታ ዝኣተዎ ወይ ድማ መጀመርታ ዝተንከፎ ንሱ እዩ ዝሓዊ። ግን ሰባት ዘለዎም ይደፍኦም እሞ ይፍወሱ። ኣነ ግን ሰብ የብለይን ክብል ጀሚሩ ሰብ። ግን ኣብታ ጽብቕቲ ትበሃል ቤተ መቕደስ ነይሩ፣ ብደገ ነይሩ። ክሓልፉ ክንደይ ርእዩ፣ ዝተፈወሱ ክንደይ ርእዩ። ንዑ ግን ተነፊግዎ እዩ ንክንደይ ዓመታት፣ 38 ዓመት። ናይ ብዙሓት ጽቡቕ ርእዩ ሰብ እዚ፣ ናይ ብዙሓት ሰናይ ርእዩ፣ ናይ ብዙሓት ሕቶ ክምለስ ከሎ ርእዩ። ንዑ ግን እንታይ? ኖ። ዘይተመለሰ ተሎ ክምለስ ኢለ ኣለኹ። እግዚኣብሔር ዝበጽሓሉ ግዜ በጺሑ። ኣምላኽ የሱስ ጎይታ እዩ። እቲ ካብ እግዚኣብሔር ዝነበረ ቃል ክፍጸም ተዝኣመን ነፍሲ ብጽእቲ። ኣምላኽ እብለኩም ኣለኹ፣ እግዚኣብሔር ይዛረበኩም ኣሎ። እና ናይ ዘካርያስን ናይ ኤልሳን ልክዕ ከምዚ ነይሩ። ናይ ሰባት ጽቡቕ ርእዩ፣ እሞ ኸዓ ካህናት እዮም። ብፍላይ ኣሕዋተይ ከም ኣገልገልቲ ሓደ ሓደ ግዜ ብፍላይ ከም ጴንጠ ኸዓ ብዙሕ እንተሃሰ ኢና፣ ምሽ? ዘረባ ጥራይ እምበር ኣይትሪኦን ትኸብለካ። ሓዚ እንዳሰበካ ከለኻ ስማዕካ፣ ምሽ? ንዘካርያስን ንኤልሳቤጥን እዚ ጎዲእዎ ነይሩ። ዳሕራይ እንታይ ኢላ? እግዚኣብሔር መከራይ ርእዩ ኢላ፣ ኣምላኽ ይመስገን። በቃ እቲ ኩሉ ዝሓለፈቶ እግዚኣብሔር ክኽሕሳ ከሎ እንታይ? እግዚኣብሔር መከራይ ርእዩ እሞ ሽሙ ይባረኽ ኢላ፣ ኣምላኽ ይመስገን። ናቲ መልኣኽ ኢሉ ጸሎትካ እንታይ? ሰሚዑ ኢሉ፣ ኣምላኽ ይመስገን። 2009 ኢና ተመርዒና። ምስክርነት ክኾነኩም ስለ ዝደሊ ዝነግረኩም ዘለኹ። እግዚኣብሔር ኩሉ ዝኽእል ኣምላኽ እዩ። እግዚኣብሔር ግን ውሽጥኻ ይርኢ። እግዚኣብሔር ግን እሙንትኻ ይርኢ። እግዚኣብሔር ግን እንታይ? ናትካ ተኣማንነት ይደሊ። እግዚኣብሔር ነፊጉልካ ኣይኮነን። ዓቢ ነገር ስለ ዘለዎ እዩ። ናብ 2009 ተመርዒና ወላ ሓንቲ ውላድ ኣይነበረናን። You know፣ ንስኻትኩም ኣመርዒኹም፣ ኣምላኽ ይመስገን። ኣነ ዕዳ ናይ ትእዛዝ ኣለኒ። የሱስ ክርስቶስ ጎይታ እዩ። ክሳብ ሕጂ ሓንቲ ይገበርኩን። ጽለልኩም ኣለኹ። የሱስ ክርስቶስ ጎይታ እዩ። እና ብጣዕሚ እየ ዘመስግነኩም ኩሉ ግዜ፣ ብፍላይ በዓልቲ ቤተይ ኩሉ ግዜ፣ ብፍላይ ቪድዮ ከለኹ ንዓኹም እያ ትርኢ። 2009 ምስ ተመርዓና ብዙሕ ሓሊፍና ማለት እዩ። ውላድ የለን፣ ገለ የለን። እወይ፣ ከቢድ እዩ፣ ምሽ? ንእምነት ክኾነኩም፣ ምናልባት ውላድ ትጽበዩ ዘለኹም ሰባት ኣለኹም፣ ኣነ ምስክር ይብለኩም ኣለኹ። እግዚኣብሔር ዘይገብሮ ነገር የለን። እግዚኣብሔር ዘይገብሮ ነገር የለን። እግዚኣብሔር ንሰይጣን ከሕፍሮ he's ready። ናይ ብሓቂ መጽሓፍ ቅዱስ እንታይ ይብል? ኣብ ሃገርካ መኻን ዘበለ እንታይ ኣይክብልን እዩ። ኣምላኽ ይመስገን ኢልኩም ኣለኹ። እሙን እግዚኣብሔር። ን7 ዓመት we pass through hell። ናይ ብሓቂ እብለኩም ዘለኹ። እግዚኣብሔር ግን ኣብ 2014 ሓደ ቃል ይብል። ምሽ ዘይተፈጸመ ተስፋ ስለ ዝነበረና፣ በቃ ብፍላይ በዓልቲ ቤተይ ተስፋ ቆሪጻ ማለት እዩ። ናና እዚ ኸዓ እንተ ደኣ ዘይወለድካ ህውከት እዩ። ቆልዓ ደኣ ኣይመጽእን ድዩ? ንሕና ድማ ንጽልና፣ እቲ ሰብ ዝገብሮ ንገብረልና። ክሳብ ሕጂ ቆልዓ ኣይረኣናን። እግዚኣብሔር ግን ክበና ይዳልና ን7 ዓመት፣ 8 ዓመት። ኣብ መወዳእታ ዝተሓለልናሉ ሓደ ዓርከይ መጺኡ ካብ ማይ ኣትዩ ምሳና ነይሩ ማለት እዩ። ተመሪዖም ኣብ ዓመቶም ቆልዓ። Oh my God, that's good. የሱስ ጎይታ እዩ። ብዛዕባ ኣሕዋትና ጽቡቕ ትሓስብ ሰናይ ኣምላኽ ይመስገን። ሃሌሉያ። እግዚኣብሔር ንመሕሪ ሓወይ ዝገበሮ ንዓይ ከኣ ገበረለይ ትብል ኣለካ። እግዚኣብሔር ንፓስተር ዝገበሮ ንዓይ ከኣ ገበረለይ። ቀሊል ኣይኮነን ግን ብፍላይ ደቂ ኣንስትዮ ብዓም ትፈልጦ ኢኻ። ሕጂ ኣብ ሆስፒታል ምስ ከድና ኣብ ገዛና ስለ ዝነበረ ደሓር ግን ተመሪዑ ወፂኡ ብጣዕሚ ዝፈትዎ ዓርከይ እዩ። ን20 ዓመት ሓንሳብ ኣገልጊልና፣ ን20 ዓመት ሓንሳብ ጸሊና በኺና እና ብጣዕሚ እየ ዝፈትዎ። ሕጂ በዓልቲ ቤተይ በጺሕና መጺናስ ብኽያት ብኽያት። ኣነ ኣይተረድኣንን። ብኽያት ብኽያት። What's wrong ኢለ። ኣይደለም ኢላትኒ። ደሓር ትዝ ኢሉኒ እቲ ኣብ ሆስፒታል ከይዳስ ቆልዓ ምስ ረኣየት ዶ ትኸውን ወይ ከምኡ ኢላትኒ። ይሓተኩም ዘለኹ ክትነብረሉ ክትምስክረሉ ጽቡቕ ግን ክትሓልፎ ከለኻ ቀሊል ኣይኮነን። ኣይኮነን። ይሓተኩም ዘለኹ ጎይታ What's wrong with us? ቃልካ ከምዚ ዝብል ግን ሓደ ቃል ሽዑ ግን ኣምላኽ ይመስል። ንእሙናት እግዚኣብሔር ክሕሶም እዩ። ሃሌሉያ። እሙን ጥራይ ኩነ ክሕሰካ እዩ ኣምላኽ። That month በዓልቲ ቤተይ ነፍሰ ጾር ኮይና ኣምላኽ ይመስገን። ሃሌሉያ። ኢየሱስ ጎይታ። That month ሕጂ ብፍላይ ኣብ ኣሜሪካ ሲ ኩሉ ሕክምና ኣሎ ምሽ? ኩሉ ሕክምና እንታይ ንምዓብስ? ጋን ጥቀምሉ መብዛሕትኦም እቶም ደካትር የለን ጥራይ እዮም። ንስኻትኩም ከምዝኾን ጥራይ እቲ ሕማቕ ጥራይ እዮም ዘለኹም። እግዚኣብሔር ይኽእል እዩ። ደሓር ነፍሰ ጾር ምስ ኮነት ኬድና ማለት እዩ። ዶክተር ሰርፕራይዝ ፎልስ ፕሬግናንሲ ሰይኮን እዩ። በኢየሱስ ክርስቶስ ስም ፎልስ ገለ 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 ኖ በኢየሱስ ስም ሰብ ሃሌሉያ ፎልስ ኣይኮነን። እዋ ድሕሪ ክንደይ ጸሊና ደምጻያት ሕጂ ኸኣ ፎልስ ናይ ገዛይ ዝነበርኩም ዘለኹ ዓሻ ኮይነ ይኮንኩ። የሱስ ክርስቶስ ጎይታ እዩ። እንታይ ምስ ተገበልካ ንሓልፎ ኢና ምሽ ክንደይ ሓሊፍና ኢና። ሓቀኛ ምስክርነት ነብሳት ይሃንጽ ትንጹ ስለ ዝኾኑ እግዚኣብሔር ይመስገን። እና we have a wonderful beautiful girl። በቃ 10 ወርሒ ገይራ ስሕም ብለኩም ኣብዚ ሕጂ ኣላ ሰንበት ሒዛ ክመጽእ እየ። በቃ ሰሓቕ ጥራይ ኣምላኽ ይመስገን። ሃሌሉያ። ሰሓቕ ጥራይ። ኢየሱስ ጎይታ እዩ። እንታይ ድዩ ንዮሃንስ ንዘካርያስ እንታይ ድልዎ? ተድላን ሓጎስን ክኾነልካ እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ተድላን ሓጎስ ርእይ ምስ በሎ እንታይ? My goodness, she is መላይካ ኢሎም መልኣክ መላይካ ብስዋሂሊ መልኣክ ማለት እዩ። እዚኣስ መልኣክ ኩሉ ግዜ ዝሰሓቕ ጥራይ። የሱስ ክርስቶስ ጎይታ እዩ። ንምንታይ ኢኹም ዝብለኩም ዘለኹም? እግዚኣብሔር ሰሓቕ ክገብረልኩም ስለ ዝደለየ። ሃሌሉያ። ትሓልፎ ዘለኹም እግዚኣብሔር ይፈልጥ እዩ፣ ግን ተድላን ሓጎስን እኳ ቀሊል ኣይኮነን። እቲ ዝመጽእ ቀሊል ኣይኮነን። እቲ ዝመጽእ እንታይ ኖርማል ኣይኮነን። ኖርማል ውላድ ኣይኮነን። ሓደ ሓደ ግዜ ኖርማል ውላድ ርኢኻ ክትጉህ ኣሜን ኖ፣ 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 ናትካ ኖርማል ኣይኮነን። ናተይ ዝመጽእ ግዜ ድሕሪ 7 ዓመት ጸለኹ ጸሎ ልክዕ ከም ሃና ኣምላኽ ይመስገን። ሃሌሉያ። ልክዕ ከም ሃና ድሕሪ 7 ዓመት ዘምጸቶ ውላድ፣ ኦ፣ ሃሌሉያ፣ ሳሙኤል ኣብ ምድሪ ተዛሪቦ እንታይ ኩሉ ዝኾነ። ሄይ፣ ከም ሳሙኤል መን ነይሩ? ኣምላኽ ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ከደንቐኩም እዩ፣ ኣሕዋተይ። እግዚኣብሔር ከደንቐኩም እዩ። ጽበይዎ ዘለኹም፣ ሃሌሉያ። ኣታ እግዚኣብሔር ከደንቐኩም ኢለኩም ኣለኹ። እሙናት ጥራይ ኩኑ፣ ኣምላኽ ይመስገን። እሙናት ጥራይ ኣምላኽ ይመስገን። ኣብ ኣገልግሎት እሙን ኩን። ሕቶኻ ይመለስ ኣይመለስ እሙን ኩን። ሕቶኻ ይመለስ ኣይመለስ እሙን ትኹን። እግዚኣብሔር ዝገብሮ ክትርኢ ኢኻ። ንብዙሓት ዓመታት፣ ንብዙሕ ግዜያት ዘካርያስን ኤልሳቤጥን ጸልይዎ ጸሎት ስለ ዘይተመለሰ ካብ ምግልጋል ኖ ወይ፣ ኖ ወይ፣ ካብ ንኣምላኽ ምስዓብ ኖ ወይ። እኳ ደኣ ወሲኾምሉ ኣምላኽ ይመስገን ኩሉ ግዜ ይዓጥኑ ነይሮም። ኣምላኽ ይመስገን ካህናት ነይሮም፣ የገልግሉ ነይሮም። የሕዋተይ ሕቶኹም ይመለስ ኣይመለስ ንእግዚኣብሔር ኣገልግሉ። ሃሌሉያ። ሕቶኻ ይመለስ ኣይመለስ ዘምሪ፣ ኣምላኽ ይመስገን። ሃሌሉያ። ጸልይ፣ እግዚኣብሔር ይመስገን። እግዚኣብሔር ኩሉ ዝኽእል ኣምላኽ እዩ። ንሱ እዩ ኣብኡ እዩ እግዚኣብሔር እሙንቶኹም ዝርኢ። ፌዝፉልነስ ናትኩም ኣብኡ እዩ ዝርኢ። ናብ ሓይ ዘለኩም ዘለኹ that day I remember ምጽሓፍኩ ኣምላኽ ይመስገን። ለካስ እግዚኣብሔር ናተይ ክወሃብ ይኽእሉ። ኣተዓናቒፉ እኳ ነይሩ እምበር፣ ንስኻስ እሙን ኢኻ ኢለ ኣምላኽ ይመስገን። ወላ ሓንቲ እኮ ኣይነበረን፣ ጸገም ዝበሃል እኮ ኣይነበረን። እግዚኣብሔር ፌትፉል ኮይኑና ኣምላኽ ይመስገን። ጎይታ ኣብ ምንታይ ኢለ ኩሉ ርኢና ኣምላኽ ይመስገን። ደድሕሪ ገንዘብ ኣይትጉየ ፌትፉል፣ ደድሕሪ ኣይትጉየ ፌትፉል። ኣሕዋተይ፣ ብዙሕ ነገር ትርእይዎ ነገር እዩ ክህሉ ይኽእል እዩ። ከም ናይ እግዚኣብሔር ነገር ገይሩ ግን ዘሐጉሰካ የለን። I am in America፣ ኣብ ኣሜሪካ ኣለኹ፣ ደስ ዘብል ህይወት ኣለና፣ ኣምላኽ ይመስገን። ከም ናይ እግዚኣብሔር ነገር ግን የለን። ሃሌሉያ፣ የሱስ ክርስቶስ ጎይታ እዩ። ካብ ንኣምላኽ ምግልጋል ግን ዘሐጉስ የለን። ኣብ ጽቡቕ ፕላሶ ክትነብር ትኽእል ኢኻ። ኣምላኽ ዘይብሉ ግን ይትረፍካ። ጽቡቕ ሓዳር ክህልወካ ይኽእል እዩ። ኣምላኽ ዘይብሉ ሓዳር ግን ይትረፍካ። ጽቡቕ ስራሕ ክህልወካ ይኽእል እዩ። እግዚኣብሔር ተዘይብሉ ግን ኩሉ ከንቱ እዩ። ክትምህር ክትሓድር ኢኻ፣ ጽቡቕ ዓራት ኣለካ። ብዘይካ እግዚኣብሔር ከምኡ። ክንደይ ዲፕሬሽን ዘሎ ኣሜሪካ ኩሉ እኮ ብዲፕሬሽን እኮ እዩ ተወቂዑ። The highest depressed country እኮ ኣሜሪካ እኮ እዩ። ኣብ ጽቡቕ እናነበሩስ ጨነቑ። ኣጋንንቲ ወሪሶም። ኣሕዋተይ፣ እግዚኣብሔር እሙናት ንኹን። እግዚኣብሔር እሙን ሰብ ይደሊ ኣሎ። እግዚኣብሔር ኣብ ዘበኑ ኣይተለወጠን፣ ኣሎ ምሳና። እቲ ዘሐጉሰኒ፣ ዘይተመርዓኹም ሰባት ተለኹም፣ እግዚኣብሔር ሓድሽ ነገር ክገብር እዩ ሎማዓንቲ። ኖርማል ተጸበኽዮ ሰባት፣ ዝተጸበኽ ሰብ ኣለኺ፣ እግዚኣብሔር ሓድሽ ነገር ክገብር እዩ። ተጸበኻ ሰብ ኣለኻ፣ እግዚኣብሔር ሓድሽ ነገር ክገብር እዩ። እሙንነትካ እግዚኣብሔር ክርኢ እዩ። ቦኣዝ ክመጽእ እዩ፣ ኣምላኽ ይመስገን። ሩት ክትመጽእ እያ፣ ኣምላኽ ይመስገን። ናይ ብሓቂ ዝብለኩም ዘለኹ። ክንደይ ኩሸኺ ዓብካ? ክንደይ ኣታዊ ክወጽእ ኣኮስ? ክሳብ ሕጂ ተጸበኽዮ ክሳራ ኣይኮነን። እግዚኣብሔር ክሕሰኪ፣ እግዚኣብሔር ክሕሰካ እዩ። ሓደ ሓደ ግዜ ምጽባይካ ክሳራ መስለካ። ትሓልፍ ምስ፣ ኖ! እግዚኣብሔር ዝሕስ ኣምላኽ እዩ። ሃሌሉያ፣ የሱስ ክርስቶስ ጎይታ እዩ። ኖ ወይ! ናይ ሩት ታሪኽ እንተ ኣቢኩም ኩሉ መጽሓፍ ሩት ትፈልጥዎ ኢኹም። She was so faithful። ኦርጳን ሩትን ብሓንሳብ ጀሚሮም ምስ ጉዕዞ ናይ ምፍላይ ግዜ ኣሎ ኣሕዋተይ። ብሓንሳብ ከይጸናሕካስ all of a sudden ናይ ውሳነ ግዜ ትመጽእ። ኩልና እኮ ምሳና ዝተቐበሉ ሰባት እኮ፣ I don't know፣ ኣለዉ ድዮም ሕጂ? የለዉን። ሙዚስ ሓፍተይ ኣለዉ ድዮም? ምሳና ኩሎም ዝተቐበሉ የለዉ። ገሊኦም ገለ ገለ ኣነ ሰብ ዝፈልጦ። ኩልና ናይ ውሳነ ግዜ ክመጽእ፣ ናይ እምነት ግዜ ክመጽእ። ደህና እዩ። ኦርጳ እንታይ ኢላ? ኦርጳ ሓቃ እኮ እያ። ጓለይ ኢላ። ድሕሪ ሕጂ ካባይ ሰብኣይ ትጸበያ። ምኽንያቱ ኩሎም ደቃ እንታይ ሞይቶም እዮም። በቲ ባህሎም ከኣ እንተ ደኣ ወድኻ ሞይቱ፣ ወድኻ እዩ ዝትክእ። ውላድካ እዩ ነታ ተሪፋ ዘላ መርዓትካ ጓል ዝወስዳ። የለን፣ ክልቲኦም ሞይቶም እዮም። ስለዚ ሓንቲ ኣማራጺ ዘላትክን ንስኻትክን ኬድክን እንዳ ኣቦኽን ኬድክን ምስ ባህልኽን ክትነብራ ክትምርዓዋ ክትዝምዳ። እዚ እዩ ጽቡቕ ዝምነየልክን ዘለኹ ያቶ። መሪቓተን እያ። ከምቲ ምስ ምዉታት ዝነበርክንኦ ምሳይ እውን እንታይ ጽቡቕ ጌርክናለይ ኢኽን እሞ ሕጂ ኪዳ። ኦርጳ ኖ ግዲ ትበልና እያ ሓንቲ ሳብ ከይዳ። ደሓር ግን ያታ ተመሊሳ ከይዳ። ሰዓመታ እሞ ከደት። ሩት ከ ኖ መርዓስ ናትና ኢላቶ ኣምላኽ የሱስ ክርስቶስ ጎይታ እዩ። ንዓይን ንዓኽን ዝፈለየና እንታይ እዩ? ሞት ተዘይኮይኑ ካልእ ኣይፈለየን ኢላ። ሃሌሉያ፣ የሱስ ክርስቶስ ጎይታ እዩ። She was so faithful፣ እምንቲ ዝነበረት ሰብ እያ። ኣምላኽኪ ኣምላኸይ፣ ህዝብኺ ህዝበይ። ዘይረኣያቶ ኣምላኽ። ሞኣባውያን እስራኤላውያን እኮ ጸላእቱ እኮ እዮም። ኣብ ብሉይ እንተ ኣሚንኩም ሞኣብ ኣብ ቤተ መቕደስ ከይኣቱ ዝተኸልከለ ህዝቢ እዩ። ጸላኢ ህዝቢ ኣምላኽ እዩ። ሩት ግን ኣምላኽ ይመስገን በቲ ተኣማንነታ፣ she was so faithful። ዓዲ ዓባ፣ ዓዲ ዓባ፣ ዓዲ ዓባ የሱስ ክትከውን በቒዓ። የሱስ ጎይታ እዩ። ሃሌሉያ። ዘይግባኣካ ከሎ እሙን ተኾንካ እግዚኣብሔር ይህበካ ኣምላኽ ይመስገን። ዘይግባኣካ። ንዓኺ ዝፈለየኒ እንታይ ኣለ? ንኖኣሚ ሞት ጥራይ። ንኸምዚኣቶም ሰባት እግዚኣብሔር ኣይክሕስን። ነዞም ዝወሰኑ ሰባት እግዚኣብሔር ኣይክሕስን። ኣሕዋተይ፣ ክንደይ ዝወሰንኩሉ እምቢ ዝበልኩሉ ነገር እኮ ኣሎ። እግዚኣብሔር ክኽሕስ፣ እግዚኣብሔር ይርኢ። እግዚኣብሔር እኮ ናይ ውሽጢ ዝርዳእ፣ ሰብ ኣይርዳእልካን ይኸውን። ኣምላኽ ግን ይርዳእልካ እዩ። ሰብ ኣይተረድኣልክን ይኸውን። እግዚኣብሔር ይረዳእ እግዚኣብሔር። ይኽሕስ እግዚኣብሔር ንእሙናት ናቱ። ኖርማል ሰብኣይ ዳ ረኺባ ሩት። ኖርማል ዳ ረኺባ። ቦኣዝ እኮ እዩ። ብኹሉ። ኣሕዋተይ፣ ነቶም ዝጽበይዎ፣ ነቶም እሙናት እግዚኣብሔር ዝህቦ ዓስቢ ኣሎ ኣምላኽ። የሱስ ክርስቶስ ጎይታ እዩ። ኣታ ዓስቢ ኣሎ ኣምላኽ ይመስገን። እስኪ ነቲ ጎንኹም ዘሎ ዓስቢ ኣሎ እግዚኣብሔር በሉ። ሃሌሉያ። እግዚኣብሔር ክኽሕሰካ እዩ እስኪ በሉ። ኣምላኽ ይመስገን። እግዚኣብሔር ክኽሕሰካ እዩ። ሃሌሉያ። እንታይ ኢልዋ ቦኣዝ? መጀመርያ ርእይ ምስ ኣበላስ፣ እቶም እሙናት ኣሕዋተይ ሰባት ክርእይዎም ኣይደልዩን እዮም። እቶም እሙናት they don't want to blow their horn። ሰባት ይርኣይዎም ኣይርኣይዎም ኣብ ስራሕ ምጽእ ኢላሲ፣ ልክዕ ሞኣብ እኮ it was so ሃብታማት እዮም ነይሮም። ናብ ቤተልሔም ክትከይድ እኮ ቶታሊ ንምንታይ ግን ኤሊሜሌክ ኩሉ ምስ ፋሚሊ ንምንታይ ክኸይዱ? ጥሜት ስለ ዝኾነ እኮ እዩ። ብፍላይ መንፈሳዊ ጥሜት ስለ ዝነበረ። ኖ ማተር ዋት ግን ኣምላኽ ይመስገን ስፍራኻ ደይምሕዳግ። የሱስ ክርስቶስ ጎይታ እዩ። ኣሜን። ኣብ ሩት ምዕራፍ 2 እንተ ደኣ ኣንቢብኩሞ ናይ እግዚኣብሔር ቃል፣ ሩት ወላ ሓንቲ ዝፈልጣ ሰብ ኣይመሰላን። እቲ ኩሉ ትገብሮ ዝነበረት እንታይ? ንኣምላኽ ኢላ እያ፣ ንናኦሚ ኢላ እያ፣ ነቲ በዓል ቤታ ዝሞተ ኢላ እያ። ኣሕዋተይ፣ ሃሌሉያ። ኢንሎስ ዘለኹ ንሓማትካ ተገዛኢ ኣምላኽ፣ ንሓማትካ ብፍላይ ከም ኣመንቲ ኣምላኽ ይመስገን፣ ጃስ ኣደይ እናበልካ ኣምላኽ መስ ተገዘብ። የሱስ ክርስቶስ ጎይታ እዩ። ምሽ እግዚኣብሔር ክኽሕስ እዩ። ኣምላኽ ይመስገን። ሓደ ነገር ክነግረኩም፣ ብፍላይ ናይ ሓዳር፣ የሱስ ክርስቶስ ጎይታ እዩ። ሓዳር ትምህርቲ የድልየና፣ ናይ ሓዳር ትምህርቲ። ምሽ ምሕረት ሃብ፣ ብፍላይ ከም ኣመንቲ፣ you don't have any knowledge። ኣብ ዓለም ጽቡቕ ኢኻ ትርኢ፣ በቃ ይግዛእ፣ ኣደይ እንታይ ክብል፣ ኣቦ፣ ኣብ ናይ ጴንጤ ዓለም ግን ቶታሊ ከምኡ ኣይኮነን። I have seen that። ምኽንያቱ ብቑዕ ዝኾነ ትምህርቲ የብልናን። ገዛና መብዛሕትኦም ካቶሊክ እዮም። የሱስ ክርስቶስ ጎይታ እዩ። ካቶሊክ ግን መጽሎ ኣምላኽ ይመስገን። ኣነ ባዕለይ ካህን ክኾን ዝሓሰብኩ ሰብ እየ። ሃሌሉያ። የሱስ ክርስቶስ ግን ሓቀኛ ካህን ገይሩና ኣምላኽ ይመስገን። የሱስ ጎይታ እዩ። እና ሓደ ግዜ ንሓወይ ማለት ንዛረብ ኢና ብዛዕባ ሓዳርሲ፣ ዋላ ንምንታይ እዚኣ ክንኸውን እኳ ከይፍትሓ ፈሪሐ እየ። ኣብ ጴንጤ ክፍታሕ ስለ ዘየሎ፣ የሱስ ክርስቶስ ጎይታ እዩ። ፍታሕ ስለ ዘየሎ ኣይኮንና ኣምናኖ፣ መጽሓፍ ቅዱስ ስለ ዝብለና ኢና ንጋዛእ። የሱስ ክርስቶስ ጎይታ እዩ። ተገዝእያ ንሓማትኪ። ኣገልግልያ ኣምላኽ ይመስገን። እግራ ሕጸብያ እምበር የሱስ ክርስቶስ ጎይታ እዩ። ሩት ከምኡ እያ ነይራ ኣምላኽ ይመስገን። እኻ ሰብኣይ ምሳኣ እኮ የለን። ዝሞተ ክንደይ ዓመት እኮ ሞይቱ፣ 10 ዓመት ሞይቱ እዩ። ኖ፣ ኖ፣ ኣይገድፈክን እየ። ኣብ ቤተልሔም ምስ ከደት፣ ኖ፣ ኖ፣ ኣነ ምስ እንታይ ክኸይድ እየ። ክወፍር ኢላ፣ ኣንቲ ጓል ኣይትፈልጥን ኢኺ። ኖ፣ ኖ፣ ኣይክጠምን ኢኺ፣ ኣነ ክኸይድ እየ ኣምላኽ ይመስገን። የሱስ ክርስቶስ ጎይታ እዩ። ኣሕዋተይ ንገዛእ፣ እግዚኣብሔር ክኽሕሰና እዩ። ምናልባት ሰብ ሓዳር ኣለኹም፣ እንዳ ኣቦና ንነብር ንኸውን፣ ምስ ፋሚሊ ንነብር ንኸውን፣ ኣይነው ቀሊል ኣይኮነን። እግዚኣብሔር ግን ይኽእል እዩ። ተገዝእዎም። ነቦታት ተገዝኦ፣ ነዴታት ተገዝኦ። እግዚኣብሔር ሓደ መዓልቲ ክሕሰክን እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ከም ሩት ኣምላኽ ይመስገን። ኖኣሚ መሪቓታ እያ፣ ንሱ ኣምላኽ ይመስገን። ምርቓ ኸሪኣቶ እያ። ሃሌሉያ። የሱስ ክርስቶስ ጎይታ እዩ። I'm speaking to someone። ሓዳርና ዝጸበቐ ክኸውን ኣምላኽ ይመስገን ክንጋዛእ ከለና የሱስ ክርስቶስ ጎይታ እዩ። ኣደይ ኣቦይ ኮንካ ናይ ኣምላኽ ይመስገን። ዋ፣ ጴንጤ ምስ ኮንካ ጸዲቕካ ትገብሮ እምበር ንኣምላኽ ምስ ፈለጥካ ኣማኒ ምስ ተባሃልካ፣ ዋ፣ ዋላ ሓማትካ ሻርባ ዝኸፈት ትኾን። ኣጸቢቕካ ተገልግላ እምበር ኣምላኽ ይመስገን። የሱስ ክርስቶስ ጎይታ እዩ። ጎይታ ይተቐበሉና ኣይትበሉ፣ ኣምላኽ ይመስገን። ብህይወትኩም ጎይታ ክቕበሉ እዮም። ብኣገልግሎትኩም ጎይታ ክቕበሉ እዮም። ኣብ ገዛኹም ትሪት ትገብሮም ጎይታ ክቕበሉ እዮም። 4 ወርሒ ማዘር ምሳና ተቐሚጣ፣ ሓንቲ፣ ባይ ዘ ወይ፣ በዓል ቤተይ ኬንያዊት። የሱስ ክርስቶስ ጎይታ እዩ። ኣም ሃፍ ኬንያ። መንግስቲ ኣምላኽ ተረዲእኒ፣ ኣምላኽ ይመስገን። ሃሌሉያ። ናተይ ባክግራውንድ ተነጊረኩም፣ you will be shocked። ካብዚ ዘርኢ እዚ፣ ካብዚ ፋሚሊ እዚ፣ ካብዚ፣ የስ፣ ካብዚ ኣምላኽ ይመስገን። ሃሌሉያ። የሱስ ዘይገብሮ ነገር የለን። እና ቋንቋ ኣይረዳእን እየ። ጥራሕ ምሳና ገይራ። እቲኣ ብፈረንሳይ ትዛረብ፣ እቲኣ ካብ ትግርኛ ትዛረብ፣ ወላ ሓንቲ ግን ኣብ መወዳእታ ዝበለቶ ሓንቲ ነገር፣ ከም ጓል፣ ከም ሰበይቲ ኸኣ ንኣምላኽ ትፈርሕ ዓባይ ሰብ እያ። እታ ጸገም ሓንቲ ቋንቋ ጥራይ እያ። ሓቂ ከደሊ ኣምላኽ ይመስገን፣ ቋንቋ ክትመሃሪ ኣምላኽ ይመስገን። ሃሌሉያ። እግዚኣብሔር ሰደና ንዓድና፣ የሱስ ክርስቶስ ጎይታ እዩ። ኦ፣ ሃሌሉያ። እግዚኣብሔር ሓድሽ ነገር ገብር እዩ ሃገርና። ክንከይድ ንኣምላኽ ይመስገን። እና ቋንቋ ክትመሃር የድልያ። ብዘይካ ቋንቋ ገዲፍካ ብረኽቲ እያ። የሱስ ክርስቶስ ጎይታ እዩ። ከምኡ ክብላ ኣለወን ኣዴታትና፣ ኣምላኽ ይመስገን። በቃ ሰበይትኻ እኮ ብርኽቲ እያ። ምኽንያቱ ኣርባዕተ ካልእ ኣለዋ። ኣሕዋተይ ብዙሓት እዮም። ብዙሓት ኩሎም ከዓ ወሊደን እዮም። እና ምስ ኩሎም ከዓ ትቕመጥ እያ። She knows። ኣዴታትና ትፈልጣ እያ። ኩሉ፣ ኩሉ፣ ኩሉ ካብዞም ኩሉ የሱስ ክርስቶስ ጎይታ እዩ። ኣሕዋተይ ከም ሩት ክንግዛእ ኣለና፣ ኣምላኽ ይመስገን። እሙናት ክንኾን ኣለና። ሓደ መዓልቲ እግዚኣብሔር ክሕሰና እዩ፣ ኣምላኽ ይመስገን። እንታይ ኢሉ ኣብ ናብ ሩት ክንምለስ? ቦኣዝ እንታይ ኢልዋ? መጽሓፍ ሩት ካልኣይ ምዕራፍ። ፓስተር ኣንበለይ እስኪ እንተ ሒዝካለይ ኣለኻ። ካልኣይ 11 ክሳብ 12። ቦኣዝ ድማ፣ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮን ኣቦኽን ኣዴኽን እተወለድክላ ምድርን ከም ዝሓደግኪ፣ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻኺ ኣጸቢቖም ነጊሮምኒ ኣለዉ። ሰባት ቅድሚ ንዓኺ ምርካበይ እንታይ ነጊሮምኒ እዮም ኢሎም። እሙን ሰብ ኣሕዋተይ፣ ሰባት ክነግረሉ ኣይክእልን። እሙን ሰብ ትራምፔት ምናምን ኣይደልን። ትሑት እዩ፣ ወላ ሓንቲ ሰብ ኣይርእዮን። እግዚኣብሔር ግን ይርእዮ፣ ኣምላኽ ይመስገን። ነጊሮምኒ እዮም ብዛዕባኻ ሩት ኢልዋ። ከመይ ጌርኪ ንሓማትኪ ከም ዝተገዛእክያ፣ ከመይ ጌርኪ ነቶም ዝሞቱ ከም ዘገልገልክዮም ነጊሮምኒ እዮም ኢልዋ፣ ኣምላኽ ይመስገን። ቀጺሉ እንታይ ኢሉ? እግዚኣብሔር ኢሉ፣ ከም ግብርኺ ይፍደኺ፣ ዓስቢ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺእኪ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ሃሌሉያ። እግዚኣብሔር ናይ ዓስብኺ ግብሪ፣ በቃ፣ እቲ ኩሉ ዝሓለፍክዮ እግዚኣብሔር ዓስብኺ ይሃብኪ ኢሉ፣ ኣምላኽ ይመስገን። ደን በዓል ቤታ ክኸውን በቕዐ። ቦኣዝ ማለት በቃ ኩሉ ዘለዎ፣ ኣምላኽ ይመስገን። ሃሌሉያ። ሜየር ናይታ ዓዲ፣ ሓላፊ ናይታ ዓዲ። ብስጋን ብነፍስን ብሩኽ፣ ኣምላኽ ይመስገን። ሃሌሉያ። ንቦኣዝ ክትምርዖ ከላ ንርኢ፣ ታሪኻ ክልወጥ ከሎ ንርኢ። ብሰንኪ ተኣዝዞ፣ ብሰንኪ እዝዝቲ ምዃና ኣምላኽ ይመስገን፣ እግዚኣብሔር ካሕሳ ክበሎ። የሱስ ክርስቶስ ጎይታ እዩ። ብሰንኪ ምእዛዝና እግዚኣብሔር ይኽሕሰና እዩ። እሙን ምዃንካ፣ እሙን ምዃንኪ እግዚኣብሔር ክኽሕሰኪ፣ ኣምላኽ ይመስገን። ደን እንተ ቀጺልኩም ኣንቢብኩሞ ታሪኽ ተለዊጡ፣ ኣምላኽ የሱስ ክርስቶስ ጎይታ እዩ። እንታይ ኢላተን ናኦሚ ክትመጽእ ከላ፣ ዋ፣ ኣታ እዚኣስ ናኦሚ ድያ ሓቂ ኢና? ናኦሚ፣ ናኦሚ ማለት እንታይ ማለት እዩ? መቐረት ማለት እዩ። ሕጂ እቲ ኩሉ ዝኽእል እግዚኣብሔር ኣመሪሩኒ እሞ በቃ ማራ ኮይኑ እሞ ማራ በላ ኢላተን። ኣሕዋተይ፣ ነገራት ከም ዝብለኩም ኣይኮንኩም። ውሽጥኹም ከም ዝብለኩም ኣይኮንኩም። ኣተሓሳስባኹም ከም ዝብለኩም ኣይኮንኩም። ሓደ ሓደ ትሓልፍ እሞ መጻኢኻ ብኡ ትሪኦ። ሽግር ምስ በለካ ጽባሕ ዝሓልፍ ኣይመስለካን። እግዚኣብሔር ግን ኣምላኽ ይመስገን ግዜ ኣለዎ። የሱስ ክርስቶስ ጎይታ እዩ። ሩት ንኖኣሚ ክትክሕሳ ከላ ንርኢ። እንታይ ናተን መሕረስቲ ካብ ሸውዓተ ኣወዳት ኣምላኽ ይመስገን። ወልዳትኪ እሞ ተሓጎሲና ኣምላኽ ይመስገን። በቃ ተሓጒሳ ተጻኒዓ ኣምላኽ ይመስገን። ተጻኒዕኩም ተጻንዑ ሰባት እግዚኣብሔር ይግበርኩም። የሱስ ክርስቶስ ጎይታ እዩ። ኣብ መወዳእታ ታሪኽ ናይ ሩት ርኢኹምዎ ኢኹም፣ ኣምላኽ ይመስገን። ኣብ ጂኒዮሎጂ ናይ የሱስ ክርስቶስ፣ ኣብ ትውልዲ ናይ የሱስ ክርስቶስ ኣትያ፣ ኣምላኽ ይመስገን። ዘይግባእ ሞኣባዊት ትነሳ። ብምእዛዝካ ዘይግባእካ ክመጽእ እዩ። የሱስ ክርስቶስ ጎይታ እዩ። ሰባት ክድነቑ እዮም። ዋ፣ ንሕና ኣይፈልጥናን እምበር፣ ማይ ጉድነስ፣ እዚ ኩሉ ክብሉ እዮም፣ ኣምላኽ ይመስገን። የሱስ ክርስቶስ ጎይታ እዩ። ሓደ ቃል ክውድእ። ከም ዝበልኩም ናይ እግዚኣብሔር ኳሊፊኬሽን እንታይ እዩ? ናይ እግዚኣብሔር ኳሊፊኬሽን እንታይ እዩ? ኣብ ሉቃስ 1:22፣ ፓስተር ተንበለ ኢኻ። ሓደ ሰብ ኣሎ። ኣብ ሉቃስ 1:22፣ ኣሜን፣ ኣብ ግብረ ሃዋርያት፣ ሶሪ፣ ኣብ ግብረ ሃዋርያት 1:22፣ ይሁዳ ንሃዋርያት ምስ ተፈልዮም ክንደይ እዮም ኮይኖም? 11። መን ክነግረኒ ዝኽእል ነዚ ስም እቲ ሰብኣይ? መን? ማትያስ። ማታያስ። የስ፣ ብእንግሊሽ ማትያስ። የሱስ ጎይታ እዩ። እሙን ሰብ ብዘይካ ተጠቕስቲ ኣብ ካልእ ኣይትርእይዎን ኢኹም ሰብ እዚ። ኣብቲ ግዜ እቲ እቲ ዝለዓለ ፖዚሽን ናይ ቤተክርስትያን ዝነበረ ኣፖስትልሺፕ እዩ። ሃዋርያነት እዩ፣ ኩሎም ሃዋርያት ማለት እዩ። ምስ ሞተ ይሁዳ ሓደ ሰብ ክመርጹ ደልዮም፣ ሓደ ሰብ ክትክኡ ደልዮም። ንሕና እንተንኸውን በቃ ሆት፣ በቃ ሰባኻይ ገለ ቤተክርስትያን ሪኢኻ እዚ ዝትክእ ምበልካ። ንሳቶም ግን ሓደ ነገር ንግበር ኢሎም፣ እቲ ቃል ከንበርኩም እዮም። ፓስተር ያንበለ፣ 22። ግብረ ሃዋርያት ምዕራፍ 1 ቁጽሪ 22። ስለዚ ካብዞም በቲ ጎይታና የሱስ ካብ ጥምቀት ዮሃንስ ጀሚሩ ክሳዕ እታ ኣባና ዝዓረፈላ መዓልቲ ናባና ዝኣተወሉን ዝወጸሉን ኩሉ ዘመን ዝሰዓቡና ሰባት፣ ካብዚኣቶም ሓደ ብዛዕባ ትንሳኤኡ ምሳና ምስክር ክኸውን ይግባእ እዩ። ስለዚ ካብ እዞም በቲ ጎይታና የሱስ ካብ ጥምቀት ዮሃንስ ጀሚሩ ክሳዕ እታ ካባና ዝዓረገላ መዓልቲ ናባና ዝኣተወሉን ዝወጸሉን ኩሉ ዘበን ዝሰዓቡና ሰባት፣ ካብ ጥምቀት ዮሃንስ ጀሚሮም ክሳብ የሱስ ክርስቶስ ዝኸደሉ ግዜ ዝሰዓቡና ሰባት፣ ዘገልገሉና ሰባት፣ ምሳና ዝነበሩ ሰባት፣ ኢድ ኣምላኽ ዝረኣዩ ሰባት፣ ኣምላኽ ዝፈልጦም ሰባት እዮም እዚኦም። ሰባት ዝፈልጦም ኣይኮኑን። ካብዚኣቶም እንታይ ክንሕውስ ይግብኣና እሞ ዕጭ ነውድቐሎም ተባሃሉ። ቀጺሉ እንታይ ይብል? ንኽልተ ኸኣ ንበርሰባስ ዝበሃል ዮስጦስ ዝሰመይዎ ዮሴፍን ንማትያስን ደው ኣበልዎም እሞ እዩ። ሕጂ ክልተ ሰባት መጺኦም። እዚኣቶም እሙናት እዮም፣ ኣምላኽ ይመስገን። የሱስ ክርስቶስ ጎይታ እዩ። ዮሴፍን ማትያስን መጺኦም። እሙናት እዮም እዚኣቶም፣ ወላ ሓደ ሰብ ዘይፈልጦም እዮም። ካብዚኣቶም ከዓ ምፍላይ መጺኡ። ኣሕዋተይ፣ ምፍላይ ኣሎ እግዚኣብሔር። ኣብ ሚክያስ ከምኡ እዩ ዝብል። እቶም ንኣምላኽ ዝፈልጡን ዘይፈልጡን እግዚኣብሔር ምፍላይ ከም ዝብል። ቀጺሉ እንታይ ይብል? እቶም ንኣምላኽ ዝግዝኡን ዘይግዝኡን ከዓ ምፍላይ ኣሎ። እግዚኣብሔር ይፋሊ። ኣይተዓሸው፣ ኣምላኽ ይፈልን ይፋል እምበር። እግዚኣብሔር ይፋል እዩ ኣሕዋተይ። ንዑ ዝግዝኦን ዘይግዝኦን ይፈልጥ እዩ። የስ። ኩሉ ግዜ እንታይ? እግዚኣብሔር ጻድቕ ኣምላኽ እዩ። ፈራዲ ኣምላኽ እዩ እግዚኣብሔር። ፈራጅ ነው። የስ። እግዚኣብሔር ነቲ እንታይ ማይ ዘህርም ወይ የህርም፣ እግዚኣብሔር ከዓ ፈርድ እዩ። እግዚኣብሔር ይፋሊ ኣሕዋተይ። ነቶም ዝግዝኦን ዘይግዝኦን እግዚኣብሔር ይርኢ። ነቶም ዝእመኑን ዘይእመኑን እግዚኣብሔር ይርኢ። ናይ ምፍላይ ግዜ ኣሎ ኣሕዋተይ። የሱስ ክርስቶስ ጎይታ እዩ። ተደኣ ከምኡ ዘይትሓስቡ ኮንኩም ኣብ ክርስትና it will not be good, it will not be fair። ኣምላኽ ነቶም ዝግዝእዎ፣ ኣምላኽ ነቶም ዝእመንዎ፣ ኣምላኽ ነቶም ዘገልገልዎ ዘዳለዎ ዓስቢ ኣሎ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ሰብ ኣይትርኣይዎ ኣይርኣይዎ ብዘይገድስ እግዚኣብሔር ግን ዝግዝኦ እንታይ ዓስቢ ኣለዎ። ክልቲኦም እሙናት እዮም እዞም ሰባት እዚኣቶም። ደው ኣቢሎሞ። ወኩል ትኽእል ኣምላኽ፣ ልቢ እኳ ዘይትምርምር ኣምላኽ፣ ንሕና ንፈልጥና ግን እዞም ሰባት እዚኣቶም ክልቲኦም ኣምጺናዮም ኣለና። እቲ ቀንዲ ንዓኻ ዝተኣመነካ ሰብ ምረጽ ኢሎም ኣምላኽ። የሱስ ክርስቶስ ጎይታ እዩ። ደን ዕጫ እንተወደቑስ ማትያስ በቃ መጽያ። የሱስ ክርስቶስ ጎይታ እዩ። ዕጫ እንተወደቑስ ምሽ ከምዚ ቀደም ክንጻወት ከለና ሰናቲም ምሽ ኣንበሳ እንታይ የሱስ ክርስቶስ ጎይታ እዩ። ናብ ማትያስ በጺሓ። ሃሌሉያ። እሙን ሰብ ዝነበረ ኣምላኽ ይመስገን። ሰባት ወላ ሓንቲ ኣይፈልጥዎን እዮም። ብዛዕባ እዚ ስም እዚ ተሰሚዑ ኣይፈልጥን እዩ። ኣገልጋሊ ኣይኮነን ነይሩ። ዝረአ ሰብ ኣይኮነን ነይሩ። ኣብ ብርኩ ዝወጽእ ሰብ ኣይኮነን ነይሩ። መዘምራን ዝሪእዎ ኣብ መዘምራን ኣይኮነ ነይሩ፣ ወላ ኣብ ወላ ሓደ ይነበረ። ኣብ እግዚኣብሔር ግን ኢየሱስ ክርስቶስ ጎይታ እዩ። ወላ እኳ ሓደ ኣይትሃሉ፣ ንኣምላኽ ደኣ ፌትፉል ኮንካ፣ እግዚኣብሔር ኣምላኽ ይመስገን ከኽብረካ ኢየሱስ ክርስቶስ ጎይታ እዩ። ደን እንታይ ኢሎም? ወዲ ብኹሉ ትፈልጥ ጎይታ፣ እዛ ይሁዳ ናብ ስፍርኡ ምእንቲ ክኸይድ ዝሓደጋ ስፍራ ኣገልግሎትን ሃዋርያነትን ክቕበልሲ፣ ካብዞም ክልተ እዚኣቶም ዝሓረኻዮ ሓደ ኣርኢ ኢሎም ጸለዩ። ዕጭ ከኣ ኣውደቑሎም፣ እታ ዕጭ ድማ ናብ ማትያስ በጽሐት፣ ምስቶም 11 ሃዋርያት እውን ተቖጽረ። Oh my goodness, he became an apostle. ዋ፣ ፓስተር ኮንካ ናብ ኣፖስትል። ካብዚስ ኢየሱስ ክርስቶስ ጎይታ እዩ። ከይተፈለጥካ፣ ከይገልገልካ፣ የስ፣ ናይ እግዚኣብሔር ኳሊፊኬሽን እምነት፣ እሙን ምዃን ኣሎ፣ ሓንቲ ኳሊፊኬሽን ኣሎ። ተመክሮ፣ ኖ፣ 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 ተመክሮ እግዚኣብሔር። ተመክሮ የድልየኒ እግዚኣብሔር። የስ፣ የድሊ፣ ኣምላኽ ይመስገን። ኣብ ቃል ኣምላኽ ክትዓቢ፣ ኣብ ቃል ኣምላኽ ክትስረር፣ ተመክሮ የድሊ። ግን እሙን እንተኾንካ ኣምላኽ ይመስገን፣ እግዚኣብሔር ይርኢ። ሃሌሉያ። እግዚኣብሔር ተመክሮኻ እዩ፣ ኣምላኽ ይመስገን። ዝል ኢሉስ ኣምላኽ ይመስገን ናበይ ከይዱ? ናብ ሃዋርያነት ኣምላኽ ይመስገን። ኣብ ዘመን ዝኾን ቀደም ወንጌላዊ፣ ብመዘምራን ዝግበር ናብ ወንጌላዊ። ፕሮባብሊ ኣብ ጸሎት ግሩፕ ነርካ ናብ እንታይ? ናብ ስብከት። እንታይ? ሓደ ኢየሱስ ክርስቶስ ጎይታ እዩ። ጽቡቕ ኩሉ ሎሚ። ናባት ኣብ ቴዎሎጂ ስኩል ትከይድ ኣለካ፣ ኣብ ቶክ ትከይድ ኣለካ፣ ትመሃር ኣለካ፣ ተመክሮ ኩሉ ጽቡቕ እዩ። ሕማቕ ኣይወጻን፣ ኢየሱስ ክርስቶስ ጎይታ እዩ። ግን እሙን ስለ ዝኾነ እግዚኣብሔር ኣምላኽ ይመስገን ምስቶም 12 ሃዋርያት ተቖጽረ። ኢየሱስ ጎይታ እዩ። እሙናት ክትኮኑ እግዚኣብሔር ይደልየኩም ኣሎ። ሓወይ ሓፍተይ፣ እሙናት ክትኮኑ እግዚኣብሔር ይደልየኩም ኣሎ። ሓፍተይ፣ እምንቲ ክትኮኑ እግዚኣብሔር ይደልየካ ኣሎ። ኣብ ኩሉ እሙን እግዚኣብሔር ደን ክሓሰካ እዩ ኣምላኽ ይመስገን። ኢየሱስ ጎይታ እዩ። ሰባት ይርኣይዎ ኣይርኣይዎ፣ እግዚኣብሔር ግን ይርእዮ እዩ። ህይወትካ እግዚኣብሔር ይርእዮ እዩ። ኣብ ደጉዓ 3 እንታይ ኢሉ? ግናኸ ይብል ኣምላኽ ይመስገን። ኣብ ደጉዓ 3:23 እንታይ መወዳእታ ከም ባይ። ኣብ ጸጽባሕ ሓድሽ እዩ። እሙን ምዃንካ እንታይ? ዓብዪ እዩ ኣምላኽ ይመስገን። ኣብ ጸጽባሕ ሓድሽ እግዚኣብሔር። እሙን ምዃንካ ግን ዓብዪ እዩ ኣምላኽ ይመስገን። ኣሕዋተይ፣ እግዚኣብሔር እሙናት ክኾን ይደልየኩም ኣሎ። እሙን ክኸውን ይደልየኒ ኣሎ እግዚኣብሔር። ንኣንቲጳስ ነቲ እሙን ኣገልጋሊየይ፣ ሃሌሉያ፣ ኣብ ጴርጋሞስ ዝርከብ ቸርች ኣንቲጳስ ዝበሃል እሙን ሰብ፣ ንኣንቲጳስ ነቲ እሙን ኣገልጋሊየይ፣ ንክርስቶ ነቲ እሙን ኣገልጋሊየይ፣ ንዓ ነዛ እምንቲ ኣገልጋሊተይ እግዚኣብሔር ክብል ከሎ ኣምላኽ ምስ ክርስቶስ ሰናይ። እሙናት ዶ ንኸውን ጎይታ? እስኪ እሙን ክኸውን ደልየ በሉ እስኪ ኣምላኽ ይመስገን። Let me see your hands. እሙናት ክኾን ደልዩ ክንጽሊ ኢና ኣምላኽ ክርስቶስ ጎይታ ወዲ ኣለኹ። እስኪ ክንጽሊ ኢና ኣምላኽ ይመስገን። ኦ ሃሌሉያ። እዚ ጥራይ ዘለና ኣሕዋተይ እሙን ምዃን። መልእኽተይ ንዓኻትኩም ሎምዓንቲ እሙን ምዃን እዩ። እሙናት ኣገልገልቲ ክህልዉና፣ እሙናት ዘመርቲ ክህልዉና፣ እሙናት ጸለይቲ ክኹኑ፣ እሙናት ሽማግለታት ክህልዉና። I know እሙናት እዮም ኣሕዋተይ። ግን እሙናት ኣምላኽ ይመስገን፣ ሃሌሉያ። እሙናት ምእመን ክህልዉና፣ ሃሌሉያ። እስኪ ንጸሊ ኣሕዋተይ፣ በቃ ንሓንቲ I need this በሉ ኣምላኽ ይመስገን። ዝገበርኩም ኩሉ ንምስክርነት ክሃንጸኩም ኢለ ኣሕዋተይ። ንሓልፍ ንህሉ ሰባት ብዝተፈላለየ ንሓልፍ ሰባት ክንህሉ ኢና ንኽእል ኢና። እግዚኣብሔር ግን ሎምዓንቲ እሙናት ደኣ ኮይና፣ ሃሌሉያ፣ ሃሌሉያ። ዝተዓጸወ ነገር እንተሎ ክኽፈት እዩ ሎምዓንቲ። ዝተሸገረ እንተሎ ሎምዓንቲ እግዚኣብሔር ክፈትሖ እዩ፣ ሃሌሉያ። እምቢ ዝበለ ንብዙሕ ግዜ እንተሎ ሎምዓንቲ ክኸፍቶ ይብል ኣለኹ፣ ሃሌሉያ። ኦ፣ ሃሌሉያ፣ ኢየሱስ። ጽቡቕ ምግባር ልማድካ ዝኾነ ኢየሱስ፣ ሃሌሉያ። ኦ፣ ሰናይ ምግባር ልማድካ ዝኾነ ኢየሱስ። ኦ፣ ሃሌሉያ። ኣይተለወጥካን ኢየሱስ፣ ትማሊ ሎሚ ንዘለኣለም ንስኻ ህያው ኢኻ። የስ፣ በጌታ በኢየሱስ ክርስቶስ ስምና ስልጣን እግዚኣብሔር እጽልይ ኣለኹ። ንብዙሕ ዘበናት እምቢ ዝበለ መዓት ግን ክድፋእ ብሽም የሱስ እጽልይ ኣለኹ። በጌታ በኢየሱስ ክርስቶስ ስምና ስልጣን እግዚኣብሔር ኣምላኽ እየ። ውላድ ዝጽበ ፋሚሊ እግዚኣብሔር በኢየሱስ ክርስቶስ ስምና ስልጣን ሻሎም ክኸውን እጽልይ ኣለኹ። እግዚኣብሔር ኤፋታ ኣለኹ በኢየሱስ ክርስቶስ ስምና ስልጣን ይፈታሕ ብሽም የሱስ። እግዚኣብሔር ቃልካ እሙን እዩ። በኢየሱስ ክርስቶስ ስምና ስልጣን ኣሕዋተይ ኣሓተይ እግዚኣብሔር ንብዙሕ ግዜ ኣገልጊሎም ምዃኖም እግዚኣብሔር እሙናት ኮይኖም ስዒዶም ምዃኖም እግዚኣብሔር ሎሚ እግዚኣብሔር ኣምላኽ ይእከል ክትብል ብሽም የሱስ እጽልይ ኣለኹ። እስኪ ሓፍ ንበል ኣምላኽ ይመስገን ካብ ዘለና ሓላለዊ እዩ።